سلام تغطاتلتنا إذا channel كما يكنيهم لو إنه خلنا يتغمنا نعبينا نتبل كوارس تحيزة غريبة له نايلو مارسنا مبار بزعبا كم ميلاتاتنا عاوت يعتبل كم هجوني ليان يرين عنان يرتراويان وينزم حبشا كاب أفريقيا سسرنا عاوتنا جد نيزد لينا مغنياتو نابزي زلنا مدرخ نخنبت بزح واقع بزح ريسك وسي الناس لنمت ናይ ግድነት ዘለና ኩነታት ናብ ዓወት ክንቅይሮ ክንፅዕር ኣለና ዓወትካ ብሃንደበት ድመፅእ ዘይኮነስ ብሜላታት ምኩራት ሜላታት ብምኽታል ክመፅእ ዝኽእል ምዃኑ እየ ዝኣምን ስለዚ ገለ ካብቶም ሓገዝቲ ዝኾኑ ምክርታት ኣብቲ ዓውዲ ካብ ዝተፈላለዩ ኪላታት ዘምፃኽዎ ምሳኹም ሸር ገብሮ ቀሪበ ኣለኹ እሞ ቀጥታ ናብቲ ትምህርቲ ክወስደኩም እምበኣር ናይ ሎማ ኣርእስትና success must be earned ትብል ኣላ ዓወትሲ ብትምኒትን ብፀሎትን ወይ ብተም ኣብ ገዛ ተዓፂኻ ብትምኒት ዘይኮነስ ብስራሕን ብፃዕርን ክመፅእ ዘለዎ ምዃኑ እያ ትገልፅ እታ ኣርእስቲ ኣብታ ቀዳመይቲ ነጥቢ ክንሓልፍ እታ ቀዳመይቲ ነጥቢ ብጣዕሚ ኣገዳሲት እያ results happen over time not overnight ውፅኢታት ናይ ዝኾነ ነገር ኣብ ዝተናውሐ ግዜ ዳ ኣሎ እምበር ኣብ ሓንቲ ለይቲ ኣይኮኑን ዝመፁ እያ ትብል ዘላ እንታይ ማለት እዩ እዚ መብዛሕትኡ ግዜ ሓደ ነገር ፍትን ኣቢልና ንፅባሒቱ ክኾነልና ንፅባሒቱ ክንዕወት ንፅባሒቱ ኣብቲ ንደልዮ ክንበፅሕ ንደሊ ኖ እቶም ኣገደስቲ ፍፃሜታት ወይ ዓወታት ናይ ሂወት ግዜ የድልዮም እዩ ግዜ ክንህቦ ክንክእል ኣለና ትዕግስቲ ክህልወና ኣለዎ ካልኣይ ድማ work hard consistently ይብል ኣሎ እንታይ ማለት እዩ እዚ ሓንቲ መዓልቲ 24 ሰዓት ሰሪሕካ ወይ ሓንቲ ወርሒ ሙሉእ ሰሪሕካ ዝመፅእ ለውጢ የለን ነዊሕ ግዜ ቀፃሊ ድማ ክኸውን ኣለዎ እቲ ስራሕና ምክንያቱ ሓንቲ ነገር ጀሚርካ ምግዳፍ መብዛሕትኡ ኣብ ዓወት ዘየብፅሓና መንገዲ እንተሎ ጀሚርካ ምግዳፍ ጥራሕ እዩ እታ ዝኸፈት ባህሪ ድማ ንሳ እያ ጀሚርካ ብዝተኻለ መጠን ስንና ነኺስና ንእሽተይ ክንከይድ ኣለና ስኒ ምንካስ ትብል ቃል ኣላ ኣብ ቋንቋና ማራ ጥዕምትን ኣተባብዓይትን ቃል ስንና ክንነክስ ክንክእል ኣለና ምክንያቱ ሓንሳብ ሰሪሕካ ኣይኮነን ዝመፅእ ሂወት ኩሉ ግዜ ፈተና እያ ትገብረልካ ነቶም ስኖም ነኺሶም ንንውሕ ዝበለ ግዜ ክፅመሙ ዝኽእል ጥራያ ህያብ ክትቦም ትደሊ ትንክፍ ግድፍ ኣይኮን ንኸምኡ ኣይተተባብዐን እያ ንኸምኡ ከዓ ሪዎርድ ወይ ብልጫ ናይ ሂወት ኣይትቦን እያ ስለዚ ነብቲ ስራሕና ስንና ነኺስና ምስተወሰነ ግዜ ትዕግስቲ ክህልወና ኣሎ ቢ ፔሽንት ትብል ኣላ ኣብዚ ንእሽተይ ምክንያቱ ከቢድ ስራሕ ወይ ከዓ በርትዕና ክንሰርሕ ንኽእል ኢና ግን ትዕግስቲ ተዘይብልና ሓንቲ ስጉምቲ ክንዕወት ቀሪብና ከለና ክንገድፎ ንኽእል ኢና ስለዚ ዕጉሳት ክንከውን ኣለና ነገራት ናብቲ ዘለናዮም ንክበፅሑ ትዕግስቲ ንኣብነት ቀዳማይ ትዕግስቲ ዘድልዮ እንተሎ ትምህርቲ እዩ ክጅምሮ ከለካ ብዓብዪ ተስፋታት ትጅምሮ ሽዑ ትምህርቲ ድዩ ዝብርትዓካ መምሃርትካ ድዮም ዘይጥዕዩ ዝተፈላለዩ ምክንያታት ዕንቅፋታት ከጋጥሙካ ክእሉ እዮም ኣብ ኣያኻ ታፍልለይ ኣብ መንጎ ዓወትን ውድቀትን ትመፅእ እቶም ነቲ ዘሎ ኩነታት ሰጊሮም ናብታ ናይ ሽትኦም ጥራይ ዝጥምቱ ንሳቶም እዮም ዝዕወቱ ምክንያቱ ከይተዓወትካ ዝበፃሕካዮ ዓወት ከይፀዓርካ ዝበፃሕካዮ ዓወት ብዙሕ እውን ኣይተስተማቕሮን ኢኻ ልክዕ ከምዚ ከይፀዓርካዮ ብሓወላ ዝመፀካ ገንዘብ ድሕሪ ሰዓታት ትርስዖ ከይፀዓርካሉ ዝመፀካ ዓወትን ቀልጢፍ እዩ ዝርሳዕን ማለት እዩ ስለዚ ቀዳማይ ዓወትሲ ብፃዕሪ ዝምፃእ ድሕሪ ግዜ ዝምፃእ ምዃኑ ክንኣምን ክንክእል ኣለና ካልኣይ ድማ ዓወትሲ ውፅኢት ናይቲ ከይተሓለልና ስንና ነኺስና ሰራሕናዮ እሞኻ ብትዕግስቲ ዝተፀበናዮ እዩ ምክንያቱ ከምቲ ብቅድሚ ሕጂ እውን ኢልያ ነይራ the harder the journey or the harder the battle the sweeter the victory ይብል ኣላህ ስብሓን እንታይ ማለት እዩ እቲ ጉዕዞ እቲ መንገዲ እቲ ሂወት እናኸበድ ኣብ ዝኸደሉ መጠኑ ድማ እቲ ዓወትና ዝያዳ መቐረት ህልዎ እዩ ማለት እዩ ካልእቲ ነጥቢ ቅድሚ ሕጂ እውን ጠቂሳ ነይረ ክደግመያ ብጣዕሚ ኣገዳሲ ስለ ዝኾነ ጥራይ bad attitude is like a bad tire you can't go anywhere unless you change it መኪና 4 ጎማ ሒዝዋ ይኸይድ ወይ ብሽክሌታ 2 ጎማ ሒዝዋ ይኸይድ ሓንቲ ካብ እንድሕር ተበላሽያ ክትከይድ ኣይትኽእልን ኢኻ 3 ጎማ ጥዑያት ኣለዋ ኢልካ ኣይትኸይድን ኢኻ እታ ሓንቲ ጠጠው ተብለካ attitude ወይ ከዓ ኣመለኻኽታ ናትና ፖዚቲቭ ወይ ኔጌቲቭ ማለት እዩ እቲ ኣመለኻኽታ ናትና ልክዕ ከም ጎማ እዩ ሕማቕ ኣመለኻኽታ ወይ ሕማቕ ርዲት ዛዕባ ሂወት ኣለና ዝነፈሰ ጎማ ኣለና እንታይ ማለት እዩ ክንከይድ ናብቲ ንደልዮ ክንበፅሕ ተደሊና እንታይ ኢና ክንገብር ዘለና ቅድም ነቲ ጎማ ክንነፍሖ ወይ ክንቅይሮ ኣለና ኣብኡ ከሎ ንኸይድ ተይልና ኣይትኸይድን ኢኻ ብዙሕ ግዜ ክትወስድ ኢኻ እምበሽ ኸማ ካልእ ነገር ከተበላሽ ኢኻ
عند قوم ما يتغير كتبل كال نجار كتبلش كومي دم أمل هاغتا وي رديتنا هيوت صبوق بوزيتيف الرأي أنت لنا خوينا بزعما نجارات نقد نتكوزنا قليل انت زي بالله خوينا متكعوزة خي جمرنا قديمنا نزنا جرز كن الرمان كن الريان كن كل علنا لك كم تقوم ما قدم كن كيران كن مالون زلنا سلازي نزن تزي جرنا أب كل نجار دحرت كتر الناس لزخل بألو تاون كتسألوا الناس لزخل تتنكرنا نتا نفسا زلا قوما كن الريان نبتن دليو دلنا قصة نخد كتب صحنا دما زقباء سنك كنا ما كم زلنا كن فلت علنا سالسيتها very important. Surround yourself with people who believe in you more than you believe in yourself. زياكاب جابي ناتلي تبل زمة التقصية انتين مالت يزي أب كبابي خازلو سباسي عبت الوايم زلو أبتنات كا مدباتنا هيوت سلزي إزي مخان تردينا أب كبابينا نعنا زيادة أبانا زو أمنو نعنا زو تبابعنا you can do it أجوها تخولي خازبلونا سبات كخبونا كنا فكر كنكال لنا انتين مالت حر هذا جزي كلنا نفسنا زين أمنو له جزي ألو كل سبي ألو أب نفسها زي تأمنو له جزي نفسها كلا أنا سكلت يبلين أبتلو له جزي بقعد تعيات عروخون محاسوتن شو يوم زول خاطر جت no you can do it نجزي كل سب كم يقات ماي just push hard try كروب تقد ميت قت كتر يسوقهم كل سب يكم زقات ما زبلا كسب كله خلون كله خابتان صار ما خمسة أبت نفسها ترى تقبل له جزي أبغونها إلا كده يعني برناك بقدر مس نعخاز خودنا يكون عندي قبضة كاي زبلا كاز نبر إلا كاز نبر نايز خون زلوا زبل عين السمتلا كان أينايك حق زكاز خل رجوي مثلا سلازي هذا جزء تتعوي محزنة أركنة نبلو نعاخا the best نات كاكريول كازخول سبات كونلو سلازي نسخة بنفسخات أبتطرطر له جزء أب نفسخة كم تأمن زحق زخادا خونلو أمبر نتترتر كامليسهم زوج الحوخا خوني بلهم سلازي مبزحت جزء زون كلهم successful سبات ترينايم قدامي تستقصوها بنت لاتم زيايا انت زي بالكاخوين كاب كبابي خا كم زخ قبر زخولو go find now حج جميركا كالو سبات دلي ألو دما برقت زوم سبات زياتهم كل جزء لو كبابينا مبزحت جزء توم كولست وي توم تفتو سبات كي يكون يقول يمكن أب كبابينا لو مسؤوم كا سيركل كنجبر كنكل على نمهنياتو أبتن هنا نتراتر له أب كلتاتنا نم نفسنا الساتهم لك كم باترو خوينهم نقد ميت كنقسقس كتبابعنا نحيلك بونان سلازي خلو بتاع قداسي خون سلازي surround yourself with people who believe in you أبا خاز آمنو صحات قبرت هر جزء even نابيت خيط كم دلخ أنت كتقبر كم تحسب زلها قوا زير دوم تخونا قد يصير I believe in you كتقبر استغلي خا أنتي مخانا يردانا نجن ما كتقبرهم تخل جن يردعني زبلا كاسبسي it's really helpful معناته سبات هر جزء جب زحات نيوم تدولوا لنا باي مخرج اللي هم قال ملهم كابت زرباهم سميه هر جزء علامهم يردانا نجن كابت أزراربهم تبجسه أبت علامهم سرديت كم زلكم يردعني انتهي كبلكم يقدر ويدس بلاني كتجورت خلي خا معناته رديت على كان من البعض نتنا كازلنا بيزنس حسابات أبت بوتها كندو كيردعني خلي جن كابت نسخة عينت زلك energy motivation رديتن التنجار كسرع كم زخل قال لما انت له هذا بلان هي وكاله نحاد بوزيتيف سبكت نقول خلها التسبتي انت كبلك ولا تسخا كم سرعت نجار تبو غير كم سرعت فلكن هذا كان سب يس زخون خلي كبلك خلو انت قبرلك اها يرا بدلك وي موتيفيت قبرك سلازي خوني لك تبع مالك سلازي كل جزء كبابنا بوزيتيف سبات كله كنصعر لنا بوزيتيف سبات كملو تورك كوينهم كمصونا ينصبه صعير كاز مصوخم مخانم فليتنا نخمو كنركب كنصعر لنا ترى بعيتي قطر هذا قبرة اللينير it's very important ناي عود فورمولا ويكا تايك بلو فورمولا أنا من نبتغرنيا هذا percent talent هذا percent عدل تيس انشومنتم percent never give up attitude تدقيمالا دايما لاتيو عود سي فورمولا ناتان تلا حنتيا talent يبلين تو هو يبلين كنبل يبلنا حنت percent هو يعتدليكا حنت percent لاك حنت percent عدل يعتدليكا تيس انشومنتم percent جن تسفى زي مقرات انتهينا مالتي أنس توهبويا يكون أنس الدلنيا يكون كن نبل دلناس بزنا إذا تقصديها already أبجي رديت كم زلنان كاب حق زرحة رديت كم زلنان قلت تقلت لنا لا انتهينا مالتي
ታለንት ወይ ዕድል ኣይኮነን ኣብ ሂወት ዘዕውተካ ከይተሓለልካ ምፅዓር ጥራይ ዘዕውተካ እዚኣ ክንፈልጥ ክንክእል ኣለና እዞም ሰባት እዚኣቶም ታለንት የብሎም ሓንጎሎም ኖ እቶም ዝዕወቱ ኩሉ ግዜ ካብቶም ካልኦት ፍሉይ ሓንጎል ዘለዎም ኣይኮኑ እዚ ካብ ብዙሕ ግዜ ሪሰርች ፕሩቭ ገይርዎ እዩ ኩሎም እዚኦም ሃብታማትን ቢልዮነራትን ሓንቲ ነገር ተሪእኻ ካብኦም ዝነፍዑ መማህርቶም ነይሮም እዮም ካብኦም ዝሕይሉ ኤይ ጥራይ ዘምፁ ተምሃሮ ነይሮም እዮም ከባቢኦም ንሳቶም ግን ስለምንታይ ኣብ ቦታ ናይ እዚኦም ክኾኑ ዘይከኣሉ እንተኢልና እዚኦም ሰባት እዚኣቶም በታ ዘላቶም ኢዶም ኣይሂቡን እዮም ነይሮም በታ ዘላቶም በቲ ዘለዎም ፀጋት ኣሚኖም ዓቕሞም ኣብታ ክዕወቱላ ዝበሉ ነኺሶም ዝተቃለሱ ሕልሚ ዝነበሮም ንቅድሚት ክኸዱ እዮም ነይሮም ስለዚ ሓንቲ ነገር ንኣብነት ኣብዚ ግዜ እዚ ብዙሕ ግዜ ከም ጥቕሲ ዝመፅእ ናይ ጀፍ ቤዞስ ናይ ኣማዞን ዘሎ ቢልዮኔር ማለት እዩ ክጅምሮ ከሎ ኣብ ገራጅ ናቱ ክገብር ከሎ ብዙሕ ሰብ ኣይኣምነሉን ነይሩ ንሸይ ቆልዓ ኣይኮነን ነይሩ ጂኒየስ ኣይኮነን ነይሩ ጂኒየስ ተዝኾን ቅድሚኡ ተዓወተ ነዊሕ ዓመታት ወሲዱ እዩ ግን ኣብታ ዝኣመነላ ነዊሕ ግዜ ተቃሊሱ ኣብ መወዳእታ ግን እቲ ፅዋዕ ናይ ዓወት ከምዚ ኩልና ንሪኦ ዘለና ኩሉ ሰብ ብዛዕባ ክዛረብ ጅምር እናትስ ኤግዛክትሊ እቶም ታለንት ዘለዎም ፍሉይ ሓንጎል ዘለዎም ኣለው ግን ንሳቶም ኣይኮኑን ኩሉ ግዜ ኣብ ሂወት እቶም ኣዝዮም ዕውታት እቶም ተስፋ ከይቆረፁ ኣብቲ ዝኣምንሉ ዝቃለሱ ጥራይ እዮም ካልኣይ ድማ ኩሉ ግዜ ኣብ ናቶም ቢዝነስ ኣብ ናቶም ውልቃዊ ዕቤት ፎከስ ዝገብሩ እዮም ኣብ ሂወት ዝያዳ ዕውታት ካብ ኣብ ናይ ካልኦት ካምፓኒታት ንክዕወቱ ጥራይ ተሓስቡ እዚኣ ካብ ፈሊና ክንሪኣ ኣለና መበል ሓምሸይቲ እዚኣ ናይ ማርቲን ሉተር ኪንግ ጁኒየር ሓደ ካብቲ ናይ ሲቪል ራይትስ ሙቭመንት ዓብይ ቪዥነር ዝበሃል ኣብ 67 ኣብ ኣሜሪካ ዓብይ ኣይከን ዝነበረ ጥቕሲ እያ faith is taking the first step even when you don't see the whole staircase እንታይ ማለት እዩ እዚኣ ጥቕሲ ነስተውዕለላ እምነት እንታይ ማለት እዩ እምነት ብዓይንኻ ንዘይትርእዮ ይኣምን ኢልካ ምቕባል ኣብ ሃይማኖትና ከምኡ ዝብል ንኣምላኽ ብኣካል ርኡ ምስ ሻሂ ሰተየ ሰብ እኮ የለን ወይ ምስ ክዕልል ውዒለ መፅየ ዝበለ የለን ኣምላኽ ብእምነት ኢና ንቕበሎ ኤግዛክትሊ ሂወት ከዓ ከምኡ እያ you have to have faith ካብዚያ ዘለኻያ ድሕሪ ወርሒ እንታይ ከጋጥም ምዃኑ you have no idea ዝፈልጥ ሰብ የለን but have faith እምነት ክህልወካ ኣሎ ትበፂሐ ኢልካስ ክትኣምን ክትክእል ኣለካ እታ ካብዚያ ሕጂ ዘለኻ ንየው ዘላ ስጉምቲ ከይትሪኣ ትኽእል ኢኻ ግን ብእምነት ተጓዓዝ ማለት እዩ ሓደ ግዜ ኣገዳሲ እሱ ምክንያቱ ኩሉ ግዜ ንሪኦ ጥራይ ዝረኣናዮ ጥራይ እንድሕር ኮይና ክንገብር ንደሊ ኣብ ሂወት እውን ዕውታት ክንከውን ኣይንኽእልና ምክንያቱ እቲ ክንበፅሖ ንደሊ ዘለና ዝረአ ይኮነን ካልኦት ሰባት በፂሖም ኣለው ናትካ ግን ንክትበፅሖን ከይትበፅሖን እምነት ክህልወካ ኣሎ ክበፅሐ ኢልካ ክትኣምን ክትክእል ኣለካ ገለ ክፋል ናይ እምነት ክህልወካ ኣሎ የስ ብእምነት ጥራይ ዝብፃሕ የለን ይርዳእኒ እምነት እታ እምነት ንክትጅምር እያ ትሕግዘካ እታ እምነት ግን ስራሕ ክትውስኸላ ኣለካ ምክንያቱ ሓደ ከይኣመነ ዝሰርሕ እውን ኣብ ሓንቲ ክበፅሕ ኣይክእልኒ ክልቲአን ብሓደ እየን ዝኸዳ ኣብቲያ ዝደለኽዋስ ክበፅሕ ይኽእል ኢልካ ነብስኻ ኣሚንካ ስጉምቲ ክትጅምር ኣለካ ሓንቲ ስጉምቲ ዋላት ንእሽተይ ትኹን ስጉምቲ ክትጅምር ኣለካ that's very important መበል ሻድሸይቲ success is built on success success isn't built on success but on failure frustration and catastrophes ዓወሲ ኣብ ልዕሊ ዓወት ኣይኮነን ተነዲቑ ዘሎ ዓወት ንሕና ንብሎ ኣብ ዝተፈላለዩ ውድቀታትን ጭንቀታትን ሕርቀታትን ዕንወትን ካብኡ እዩ ዓወት ዝኸውን መጀመርያ ፈቲኑ ካልእ ጥቕሲ እውን ኣሎ ኣብዚ ዝጥቀሙላ ዓወት ብስካላ ዝድየብ ነገር ኣይኮነን ብሊፍቲ ዝድየብ ነገር ኣይኮነን ስካላ ይበብ ስቴፕ ሊፍቲ የለን ኣብ መንገዲ ዓወት ሸረር ኢልካ ትበፅሖ ነገር የለን ስካላ ዓቐበት እዩ ነቲ ዓቐበትካ ሓንቲ ግዜ ኣብ ሓደ ግዜ እናኸድካ እዩ ዝብፃሕ እንታይ ማለት ሕጂ ኩሉ ግዜ ተዓወሲ ኣብ ሓፂር ግዜ ክመፃና ወይ ብቐሊሉ ክበፅሓና እንዲና እንደሊ ከምኡ ግን የለን ዓወሲ ኩሉ ግዜ ውፅኢት ናይቲ ቀፃል ንገብሮ ስራሕ ብዙሕ ኣብቲ መንገዲ ዓወትና ውድቀታት ክህሉ ክእል ሕርቃን ክህሉ ክእል ብስጭት ክህሉ ክእል እንደገና ዝተፈላለዩ ዕንቅፋታት ክመፃካ ክእል ክፋል ናይቲ ዓወት እዩ እዚ ንዑ ሰጊርካዩ ተዓወት ዝበሃል ዝብፃሕ እታ ናይ መወዳእታ ወይ ናይ ሎሚ ናይ ትምህርትና መበል ሻብዓይቲ ዘላ the best revenge is massive success ኣብ ሂወት ብዙሕ ግዜ ተበዲልና ክንከውን ንኽእል ኢና ሰባት ሃስዮምና ክኾኑ ይኽእሉ እዮም ዝተፈላለየ ነገር ዝብድለና ነገር ኣጋጢሙና ክኸውን ይኽእል እዩ ሰባት ክንዕቁና ክኽእሉ እዮም ኣይትበፅሕዎን እዮም ክብሉና ክኽእሉ እዮም ከዳኽሙና ክኽእሉ እዮም እቲ ዝበለፀ ሕነ ምፍዳይ እንታይ ኢልዎ ፍራንክ ሲናትራ ዓወት እዩ
ማሲፍ ዓወት ብርቱ ዓወት ተዘይኣምነልካ ዝነበረ ሰብሲ ብርቱ ዓወት ክትዕወት ከለኻሲ ካብኡ ዝዓቢ ሕነ መፍዳይስ የለን ሪቨንጅ ብዛዕባ ሪቨንጅ ክንዛረብካ የብልናን ግን ሓደ ሰብ እንተነዕካ እንታይ ነይቕኒ ኢልካ ለይቲ ጥቃስ ዘይኮነስ ብዓወት ናትካ ፕሩፍ ክትገብሮ ፈትኒ ማለት እዩ ስለዚ ዝበለፀ ብዙሓት ኣለው ሰባት ዝነዓቕዎም ኣይትበፅሑን ኢኹም ዝበልዎም ግን ነዚ ፕሩፍ ገብረለኒ ኢሎም ክንደይ ንዑ ክቐትሉ ክሃርሙ ዝኸዱ ኣብቲ ጉዕዞኦም ተጓዒዞም ኣብቲ ዝበልዎ ካብቲ ዝበልዎ ንላዕሊ ዓወት ዘበዝግቡ ብዙሓት እዮም ስለዚ ሓደ ሰብ ከምዚ ገይሩኒ ኢልና ንድሕሪ ተመሊስና ኣብዘየድሊ ክንሽንክርካር ወይ ክንጭነቕ ክነብር ዘይኮናሲ ሙቭ ፎርወርድ ተቐበሎ እቲ ዝበሎ I will prove you wrong ጌጋ ከም ዘለካ ክእምነካ ኢልና ስለዚ ብስራሕና ክንእምኖ ንፈትን ምክንያቱ እቲ ዝዓበየ ሕነ ምፍዳይ ወይ ሪቨንጅ ሲ ዓብይ ዓወት ምግውንፃፍ እዩ ይብለና ኣሎ እጥራ ቢላ ክደግመልኩም results ወይ ውፅኢታት ወይ ዓወት it happens over time not overnight ኣብ ሓንቲ ለይቲ ዝመፅእ ዓወት የለን ግዜ የድልዮ እዩ እቲ ግዜ ኣብቲ ንውሕ ዝበለ ግዜ ድማ ናይ ብልብኻ ምስራሕን ቀፃሊ ዝኾነ ስራሕ ምስራሕን እንደገና ትዕግስትን የድልዮ ይብለና ኣሎ ካልኣይ ድማ ሕማቅ ኣቲቲዩድ ወይ ሕማቅ ኣመለኻኽታ ናይ ሂወት ወይ ኔጋቲቭ ኣቲቲዩድ ኩሉ ግዜ ናብቲ ንደልዮ ከምዘይ ንበፅሕ ዝገብረና ልክዕ ከምታ ዝነፈሰት ጎማ ናብቲ ዝደለናዮ ክንበፅሕ ትኽልክለና ናብቲ ክንበፅሖ ንደሊ ክንከይድ ተኮይና ድማ ነታ ጎማ ክንቂራ ወይ ክንነፍሓ ዘለና ልክዕ ድማ ናብቲ ንደልዮ ክንበፅሕ ተኮይና እቲ ኣመለኻኽታ ናትና ብሂወት ክንዕርዮ ፖዚቲቭ ክንገብሮ ንክእል ኣለና ሳልሰይቲ surround yourself with people who believe in you ኣባኻ ዝኣምኑን ኣብ ክእለታትካ ዝኣምኑን ኣብቲ መፃኢታትካ ዝኣምኑን ሰባት ኣብ ጎንኻ ክህሉ ፀዓር እንተዘይብልካ ሓደ ኢልካ ጀምር ንምድላይ ማለት እዩ ይርከቡ እዮም ድማ እታ ናይ ዓወት ፎርሙላ ዝብልዋ ድማ መብዛሕትኡ ግዜ ንኩልና ካብ ኤክስኪውዝ ከታትሕነና ትኽእል 1% ታለንት 1% ዕድል 98% ድማ ተስፋ ዘይምቑራፅ ማለት እዩ ስለዚ ታለንት የብለይን ኣነ ተውህበ የብለይን ወይ ዕድል የብለይን ዝብል ምክኒት ዘይረብሕ ምክንያታት ምዃኑ ፈሊጥና በቲ ዘለና ተስፋ ከይቆረፅና ስና ነኺስና ክንስጉም ከም ዘለና ሓምሸይቲ faith is taking the first step እታ ናይ መጀመርያ ስጉምቲ ናብቲ ንደልዮ ዘለና መንገዲ ዓወት ብእምነት ንኸይድ ክኾነልና ኢልና ክንኣምን ኣለና ኣይኮነለይን ዝብል 90% ኣይኮነሉን እዩ ዋላ እንተኮይኑሉ እውንሲ ኣይኮነለይን ስለዝብልሲ ኣይትቕበሎን እዩ ስለዚ እምነት ውስኽ ኣቢልና ናብቲ ንደልዮ ዘለና ንበገስ ምስ ተበገስና ኸ ብፃዕርናን ከምቲ ዝበልናዮ ቁሩብ ግዜ ከም ዘድልዮ ፈሊጥና ትዕግስቲ ጌርና ከይተሓለልና ንፅዕር ኣለና ካልኣይ ክንፈልጦ ዘለና ዓወት ዓወት ኢሉ ብዓወት ዓወት ጥራይ እናተደማመረ ዝመፅእ ዘይኮነስ ኣብ ልዕሊ ውጥቀታትን ኣብ ልዕሊ ዝተፈላለዩ እንቅፋታትን ዝተነጥቀ ቡዝ ዝመፅእ ምዃኑ ክርዳእና ክኽእል ኣለዎ እታ ናይ መወዳእታ ድማ ዓወት ዝበለፀን ዝሓየለን ሕነ ምፍዳይ ኣብ ልዕሊ እቶም ዘናኣሱኻ ወይ ኣብቲ ናትካ ዕላማታት ናይ ዘይኣመኑ ሕነ ምፍዳይ ዝበለፀ ብርቱዕ ዓወት ምግውንፃፍ ምዃኑ ይገልፅ ኣሎ ኣብዚ ድማ ስለዚ ናይ ሎሚ ትምህርትና ቁሩብ ናብቲ ዝተፈላለየ መንገዲ ሂወትና ንኸዶ ዘለና ትምህርቲ ድዩ ስራሕ ድዩ ብዘይገድስ ከመይ ጌርና ኤነርጂ ረኺባ ሞቲቬትድ ኮይና ተተባቢዕና ንቅድሚት ንክንስጉምን ዝያዳ ንክንዕወትን ከተተባብዓና እያ ዝበልኳ ካብ ልባማ ዝመንጨው ጥቅስታት ገይረ ቁሩብ ሞቲቬት ገብረኩም ወይ ከነቃቅሕን ፈቲነ ኣይሆፕ ቁሩብ ትሕግዘኩም ትኸውን እቶም ናይ መጀመርያ ትሪኦም ዘለዎም ጆርጆ ይበሃል ወይ ጂድራር ኣብ ዝብል ኣብ ዩቲዩብ ክትረኽቡን ትኽእሉ ኣብ ፌስቡክ ጆርጆ ድራር ኢልኩም ኣትኹም ውልቃዊ ሕቶታት ተለኩም ኮይኑ ዝተፈላለዩ ነገራት ኣብኡ ክፅሕፉለይ ትኽእሉ ንኩሉ ክምልስ ኣይክእልኒ ሓካሓሽ ግን ነቲ ኣገዳሲ ክምለሶ ዝግባእ ዝበልኮ ክምልስ እየ ሓደ ዓይነት ሕቶታት ድማ ብቪድዮ ገይረ ክምልሶ እየ ዝፍትን እቶም ካልኦት ድማ ብኢሜይል ክሰዱ ትዝልዩ ከዓ ኣብዚ ከይድኩም ኢሜይል ክሰዱ ትኽእሉ ማለት እዩ እቶም ኮሜንት ትገብሩ ኩሉ ግዜ ክብረት ያበለይ የቀኒየለይ ሎሚ እውን ካብተን ገይረየን ዘለኹ ንሳኹም ትኸይድ ወይ ኣብቲ ናይ ልብኹም ዘሎ ድሌታት ተንከፈት ጥቕሲ ወይ ኣበሃህላ ኣብ ታሕቲ ኮሜንት ጌርኩም እዚያስ ከምዚኣ ወይ ከዓ ከምዚኣ ኢልኩም መራጎድናታ ወሲኽኩም እውን እንተጌርኩም ደስ ይብለኒ ብሓደ ንዓቢ ንስኩም ጥራይ ዘይኮነ ንዓይ እውን ፊድባክ ትቡኒ ድሕሪ ምባል ናይ ሎሚ ቪድዮ ኣብዚ ወዲኣ ኣላ ኣብ ካልእ ኣገዳሲ ትሕዝቶ ሒዘ ኣብዚ ሓፂር ግዜ ክሳብ ዝምለሰኩም ደሓን ኮኑ ቻው